سينما سمرة كابيزي رابيزي حيلنا للنبت فلتت حقوز دستا صحاب سنيت رفتا نخسر النهار سينما سمرة ኣብ ህይወትኩም ሰላምን ጥዕናን ምስ ናይ ስራሕ ኣሳልጦ እናተመነና ንሎሚና ዝብልናዮ ዜናታት ስፖርት ክንሰግሪና ንሙሉእ ምክትታልኩም ኣቀዲምና ብኽብሪ ንዕድም ኣብ ሲኔማ ጥዑም ዝነቀ ንዑልዩ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልምታ ዜና ዕረፍቲ ሓደ ካብቶም ኣብ 1970ታት ኣብ ሃገርና ካብ ዝፈርዩ ተጻወቲ ብዝያዳ ኸኣ ካብቶም ስፖርታዊ ጭውነቶም ዝግለጽ ዝነበረ እዩ ካብቶም ቀዳሞት መስረንቲ ጋንታ ክለብ ኤሌክትሪክ ኤልፓውን እዮም ንሱ ድማ ሓውናን ኣያናን ወላዲናን አቶ ሙልጌታ መኮንን ሙለር ይበሃል አቶ ሙልጌታ መኮንን ካብ ክቡር ወላዲዩ ባሻይ መኮንን በዛብህን ክብርቲ ወላዲቱ ወይዘሮ አልማዝ ሃይለን ብ1954 ዓመተ ምህረት ፈረንጂ ኣብ 4 ሰመራይ ተወሊዶም ዕድመ ትምህርቱ ድሕሪ ምኻል ድማ ናይ ቀዳማይን ካልኣይን ደረጃ ትምህርቱ ኣብ ኣስመራ ብግቡእ ዛዚሞም አቶ ሙልጌታ ኣብ ንእስነቱ ብዝተዓደሎ ባህርያት ኣዝዩ ተጫራቂ ተጻዋታይ ኣፍካ ዘይኽድን ፈቃር ጥዑም ሰብ ምንባሩ ኣዝዩ ተናፋቕን ተፈታውን ሰብ ይገብሮም አቶ ሙልጌታ ዕድመ ግብዝንኡ ኣብ ዝበጽሓሉ ናይ ስፖርት ዝምባልን ፍቕርን ስለዝነበሮ ብቐጥታ ናብ ኩዕሶ እግሪ ኣድሂቦም ካብቲ ዝነበረ ብቕዓትን ኣጻዋውቱን ኣቃውሙን ብምጋስ ድማ ናይ ትሽዑ እዋን ዝነበረ ጀርመናዊ ተጻዋታይ ሙለር ትብል ቅጽል ስም ከም ዝወጾ ይዝከር ክሳብ ዕለተ ሞቱ ድማ ብሽሙን ብቅጽል ሳጉን ሙለር ተባሂሉ ይጽዋዕ ነይሮም ካብዚ ምጅማር ድማ ምስ ተጣባቂ ጋንታ ሐማሴ ብምዃኑ ናይ ፈለማ ኩዕሶ እግሪ ጀሚርዎም ሙለር ካብዚ ምቕጻል ምስ ዝነበሮ ኣቃውማ ኣካላቱን ጉብዝኑን ካብ 1976 ዓመተ ምህረት ክሳብ 1984 ዓመተ ምህረት ምስ ጋንታ ኤሌክትሪክ ወይውን ኤልፓ ሬድሲ ናይ ጸወታ ግዚኡ ከም ዝነበረ ይዝከር አቶ ሙልጌታ መኮንን ኣብ ክለብ ሐማሴን ተጣዋቂ ተጻዋታይ ኣብ ዝነበረሉ ግዜ ድማ ሓው አቶ መስፍን መኮንን ካብ ክለብ ማሮሶ ብዝነበሮ ብሉጽ ብቕዓት ብቐጥታ ናብ ጋንታ ሐማሴን ኣሰጋጊሮም ኣብ ግዚኡ ድማ ብሉጽ ብቕዓትን ቴክኒክን ዘንጸባረቀ እዮም አቶ ሙልጌታ መኮንን ሙለር ከምኡን ኣብ ክለብ ኤሌክትሪክ ማለት ኤልፓ ብምዃን ንብዙሕ እዋናት ኣብ ውሽጢ ኤርትራን አዲስ አበባን ኣብ ዝካየድ ነበረ ዓበይቲ ግጥማት ብዙሕ ዓወታት ከም ዝጎናጸፈን ምሳ ክለብ ኮይኑ ሻምፒዮን ከም ዝኾነን ክግለጽ ይከኣል ድሕሪ ናይ ነዊሕ እዋን ጻንሖት ምስ ክለብ ኤሌክትሪክ ኤልፓ ድማ ናብ ክለብ ቺፖሊኒዮ ተሰጋጊሮም ኣብ ክለብ ቺፖሊኒ ድማ ካብ 1984 ክሳብ 1986 ድሕሪ ምጽዋቱ ናይ ኩዕሶ እግሪ ዘመኑ ብወግዒ ጫምኡ ሰቂሎም ኣብ ክለብ ቺፖሊኒ ናይ 2 ዓመት ጻንሒቱን ንጋንቱ ብምውካል ክሳብ አዲስ አበባ ምኻድ ከም ተጻወተ ይዝከር ኣብ 1984 ናይ መጀመርያ ምስጋር ካብ ክለብ ኤሌክትሪክ ማለት ኤልፓ ናብ ክለብ ቺፖሊኒን ኣብ ሙሉእ ኢትዮጵያ ኣብ ዝተገብረ ናይ ኣውዲዕ ካብ ሕላፉን ሻምፒዮን ብምዃን ምስ ናይ ሽዑ መጻወቱን ደቂ ጋንቱን ዋንጫ ኣግዚሞም እዮም ከም ኩሉ ፍጡር ወዲ ኣዳም ድማ ነታዚ ተርፍ ዕለተ መርዑ ኣኺላ ምስ ወይዘሮ ኪዳን ኤልያስ ኣብ እንዳ ማርያም ዕለተ መርዖም ቃል ኪዳን ከአስሩ ናይ ተዓለት ጽሕፍት እግዚአብሔር ክትኮኖም ከላ ኣብ ምውቕ ሓዳሮምን ናብሮም ድማ ሓንቲ ውልዲ ኣፍርዮም ስማ ድማ ወይዘሪት ሰናይት ሙልጌታ ትበሃል ጓሎም ወይዘሪት ሰናይት ሙልጌታ ድማ ኣብ ኮሌጅ ማይ ነፍሒ ተማሂራን ዘመረቐትን እያ አቶ ሙልጌታ መኮንን ከም ጽሕፍቱ እግዚአብሔር ኣብ መዓልቱ ዝፍጸም ዕለተ ሞቱን ብ13 ሚያዝያ 2024 ኮይኑ ብዕለት 14 ሚያዝያ 2021 ድማ ሓመድ ኣዳም ለቢሶም ንኹሎም ወለዲ ስድራቤት ፈተውቲ መቅረቡን ስድራቤት ስፖርትን ጽንዓት ያብኩም ናቶ ሙልጌታ መኮንን ሙለር ድማ ኣብ ታዚ ተሐልፍ ገነቱ ይቀበሎ ፈጣሪ ካብ ዝቕጽልና ድማ ናብ ካልእ ዜናታት ስፖርት ከነብለኩም ኢና ምሳና ጽንሑም مرهاوي ቅዱስ ንዙር ቱርኪ بعوت ዛዚሙ ካብ 11 ሚያዝያ ክሳብ 18 ሚያዝያ ክካየድ ዝቐነየ ናይ 8 መዓልታት ውድድር ብሽክለታ ዙር ቱርኪ 2021 ብሰንበት ተዛዚሙሎም ኣብቲ ናይ ሓደ ሰሙን ውድድር ተቐዳዳማይ ጆዜ ማኑዌል ዲያዝ ዕውት ናይ ተቀደድም ኮይኑ ከም ዘሎ ድማ ተፈሊጡ ምስ ክለብ ኣስታና ፕሪሚየር ቴክ ዝወዳደር ኤርትራዊ ፕሮፌሽናል ተቐዳዳማይ መርሃው ቅዱስ ከኣ ነቲ ውድድር ምስ ቀዳሞት 5 ብሉጻት ተቐዳደምቲ ብምዃን ከም ዝዛዘሞ ተሓቢሩ ኣብ ሻምናይ
መድረኽ እንግሊዛዊ ማርክ ካቫንዲሽ ቀዳማይ ኮይኑ ሕንጻጽ ብምርጋጽ ንራብዓይ ግዜኡ ናይ መድረኽ ተዓዋቲ ክኸውን በቂዕሎም ኣብዚ ካብ ቦድሮም ተበጊሱ ኣብ ኩሳዳ ዝተዛዘመ ውድድር ካቫንዲሽ ንመቐዳድም ተበሊጹ ቀዳማይ ክወጽእ እንከሎ ያስፐር ፊሊፕሰን ካልኣይ ክሪስቶፈር ሃልቮርሰን ሳልሳይ ኮይኖም ከም ዝተዓወቱ ተፈሊጡ ኣብዚ ናይ ሻምናይ መድረኽ ውድድር መርሃዊ ቅዱስ መበል 16 ደረጃ ሒዙ ምስ ቀዳሞት 20 ብሉጻት ተቐዳደምቲ ኮይኑ ውድድሩ ዛዚሙሎም ኣብ ዙር ቱርኪ ኣምናይ ሓፈሻው ናይ ግዜ ማልያ ጆዜ ማኑዌል ዲያስ ካብ ጋንታ ዴልኮ ነተዳልዩ ዝነበረ 8 መድረኻት ብ29:19:40 ሰዓታት ብምዝዛም ቀዳማይ ኮይኑ ተዓዊቱሎም ኣውስትራልያዊ ቫይኔጃይ ድማ ብሓንቲ ካልእ ድሒሩ ካልኣይ ክኸውን እንከሎ ኣርጀንቲናዊ ስፓልቬዳ ኤድዋርዶ ብ6 ካልእ ተፈንቲቱ ሳልሳይ ብምሓዝ ሰለስቲኦም ኣብ ፖዲዮም ብምድያብ ተዓዊቶም ኣለዉ መርሃዊ ቅዱስ ድማ ካብቲ ቀዳማይ ዝተዓወተ ብ28 ካልእታት ድሒሩ 5ይ ደረጃ ሒዙ ውድድር ዙር ቱርኪ ምዝዛሙ ዓብ ዓወት ሰኒዱሎም መርሃዊ ቅዱስ ኣብ ዙር ቱርኪ 2019 ኣብ ዝተወዳደረሉ ካብ ኦስትራዊ ፌሊክስ ብ25 ካልእ ተፈንቲቱ ሳልሳይ ተርታ ብምሓዝ ኣብ ፖዲዮም ደይቡ ከም ዝነበረ ይዝከር ኣብዚ ውድድር ናይ ነጥቢ ቀጠልያ ማልያ ቤልጂማዊ ያስፐር ንካቫንዲሽ ብ4 ነጥቢ መሪሑ ብ101 ውህሉል ነጥቢ ቀዳማይ ክኸውን ክኢሉሎም ኣብ ዙር ቱርኪ ናይ ሎሚ ዓመት ን4 ግዜ ናይ መድረኽ ዓወት ዘመዝገበ ማርክ ካቫንዲሽ ኣብ ናይ ቀጠልያ ማልያ ካልኣይ ተዓዋቲ ኮይኑሎም እዚ ከምዚ ኢሉ እንከሎ ኣብ ዙር ቱርኪ 2021 ኣብ ናይ ኣንበሳ ዓቐብ ማልያ ቡትስ ቪታሊ ብ25 ነጥቢ ቀዳማይ ሴላኖ ዳኒኤሎ ብ22 ነጥቢ ካልኣይ ማስትሪ ሚርኮ ባርዲኒ ብ11 ነጥቢ ሳልሳይ ከምኡውን መርሃዊ ቅዱስ ብ6 ነጥቢ 10 ተርታ ሒዞም ኣለዉ ብኻልእ ወገን ብናይ ጋንታ ኣብ ዝተሓዝ ግዜ ቀዳሚት ጋንታ ዴልኮ ፕሮ ብ88:14 ግዜ ካልእቲ ናይ መርሃዊ ቅዱስ ክለብ ኣስታና ፕሪምየር ቴክ ብ1 ሰዓትን 4 ደቂቕን ሳልሰይቲ ክለብ ጋዝፕሮም ሩዝቬሎ ፕሮ ብ3:57 ግዜ ተዓወቲ ኮይነን ኣለዋ ኣትሌት ጎይቶኦም ክፍለ ምስ ኬንያውያን ከዋኽብቲ ተሰሪዑ ወዲ 27 ዓመት ኤርትራዊ ኣትሌት ጎይቶኦም ክፍለ ኣብ ሆላንድ ኣብ ዝተኻየደ ውድድር ማራቶን ብ2:87 ግዜ ሳልሳይ ተርታ ብምውጻእ ምስቶም ብሉጻት ኬንያውያን ከዋኽብቲ ተሰሪዑ ኣብ ፖዲዮም ደይቡ ኣብቲ ውድድር ኣብ ማራቶን ዝገነነ ዝናን ዓወትን ከም ዘለዎም ዝንገረሎም ኬንያውያን ኣትሌታት ማለት ኤልዩድ ኪፕቾጌን ጆናታን ኮሬሪን ብቀደም ተኸተል ቀዳማይን ካልኣይን ክወጹ እንከለዉ ኣብ ናይ ነዊሕ ርሕቀት ዝወዳደር ኣትሌት ጎይቶኦም ክፍለ ድማ ምስኦም ተሰሪዑ ሳልሳይ ተርታ ብምውጻእ ንዕኡ ንሃገሩን ዘሕብን ዓወት ክጎናጸፍ ኣብቂዕሎም ኣብቲ ውድድር ኤርትራዊ ኣትሌት ህዝቅኤል ተወልደ ታሻዓይ ተርታ ብምሓዝ ውድድር ምስ ላዕለዎት 10 ኣትሌታት ብምዃን ክዛዝሞ ክኢሉሎም ቀዳማይ ወፂ ዘሎ ኬንያዊ ኤልዩድ ኪፕቾጌ ዝሓለፈ ዓመት ንውድድር ማራቶን ትሕቲ 2 ሰዓት ዝጎየ እቲ እንኮሰብ ብምዃን ታሪክ ዝሰርሕን ኣብ ውድድር ማራቶን እቲ ዘይሰዓር ሰብ ተባሂሉ ዝግለጽን እዩ 12 ክለባት ኣብ ልዕሊ ኩዕሶ እግሪ ኤውሮጳ ዕልዋ ከካይዳ ተሰማሚዕን ሰንበት 18 ሚያዝያ ንፌደሬሽናትን ማሕበረሰብ ኩዕሶ እግሪን ኤውሮጳ ዘሰንበደ ኣገራሚ ፍጻሜ ሰኒዳ ሓሊፋም ኣብ ተዓለት 12 ክለባት ኤውሮጳ ካብ ዩኤፋ ተፈንጭለን ሱፐር ሊግ ዘጠመቀኦ ብደረጃ ኤውሮጳ ዝካየድ ናይ ባዕለን ሓድሽ ውድድር ከተኣሳትዋን እቲ ውድድር ባኣታተን ክመሓደርን ተሰማሚዕን ኣለዋ እዚ በዓይነቱ ፍሉይ ዝኾነ ውድድር ፈለማ ብሰለስተ ክለባት ስፓኛ ማለት بريال مادريد بارسلونا أتلتيكو مادريد كم حساب تتأنيسهم كلوبات إسي ميلان إنتر ميلان جوفنتوس أرسنال تشيلسي مانشستر يونايتد مانشستر سيتي ليفربول توتنهام من دما اتمدب أقداس كوينو سلزرخب وأنخص انبارو تسمامعنا لوام كالوت سلسة كلوباتون أبز قربا سامنتات نتمدب وددرك انبارو مخانا نافليت أنا لوام بريزيدنت ريال مادريد فلورنتينو بيريز دما أبوان برنايتي أب قربا غزيك جمر تسبيز زقبرو لزولو سوبر ليك خون اتن كلبات تسمامعن كم زلوه يقلص علوم أرسنال مانشستر يونايتد تشيلسي توتنهام جوفنتوس ناب تحدش ليك دحر مصنبارن كاب أبال ناس محبر كلبات أوروبا كم زوص بوقعي أفليت أنا لوام بمسرتتي بسنبت مشست زرقح حبريتا وددر سوبر ليك أوروبا نعسرا كلبات يكو حقو في مدي بزلوم بتتحيزو لزلو ناي سليدا غزي دما عمتاوي أورحن حاسة جميرو أورحو قنبت كزازميوم إذ مالت اتن عسرا تساتفت كلبات أكلتا
ጉጅለ ተኸፋፊለን የንጸወተን ከካይዳም አሞዳታ ድማ ካብ ነፍስ ወከፍ ጉጅለ እተን ቀዳሞት ኮይነን ጸወተን ዛዘማ ሰለስተ ክለባት ናብ ዝቕጽል ግጥም ርብዕ ፍጻሜ ይሰግራም ካብ ክልቲኡ ጉጅለ ራብዓይን ሓምሻይን ደረጃ ዝሓዛ ክለባቱን ናብ ግጥም ርብዕ ፍጻሜ ንምስጋር ንሓድሕደን ይጋጠማም አሞዳታ ወርሕ ጉንበት ድማ እተን መጋጥምተን ስዒረና ፍጻሜ ዝሓለፋ ክለባት ንዋንጫ ይገጥማም እተን ነዚ ውድድር ዘበግስኦ ዘለዋ ኣብ መላእ ዓለም ብቢልዮናት ዝቁጸሩ ደገፍቲ ዘለዎን 15 ክለባት ኣብቲ ዓመታዊ ውድድር ብዘይ ዝኾነ መምዘን ናይ ምስታፍ ዕድል ክህልወን እዩ እተን ዝተረፋ 5 ክለባት ግና ብመምዘንኤን ኣብቲ ውድድር ክሳተፋ እዚ ማለት ኣብ ግጥማት ናይ ዓደነን ኤውሮጳን ብዘመዝገበኦ ውጽኢት ተመሜንን ኣብዚ ውድድር ናይ ምስታፍ ዕድል ክረኽባ ዝኽእላ እተን ነዚ ውድድር ተቐቢለንኦ ዘለዋ 12 ክለባት ከም ዓስብ ናይ ተኣትየንኦ ዘለዋ መብጻዕታት ነፍስ ወከፈን 3.5 ቢልዮን ፓውንድ ዩሮ ፊናንሳዊ ሓገዝ ክወሃበን እዩ እዚ ድማ ካብቲ ብሰንኪ ለበዳ ኮሮና ቫይረስ ኣጋጢሞን ዘሎ ከቢድ ቁጠባዊ ቅልውላው ንኽናገፋ ኣብ ትሕተ ቅርጽን ካልእን ገዚፍ ወፍሪ ንኽገብራን ክሕግዘን እዩ መደብ ውድድር ሱፐር ሊግ ብሓያለ ወገናት ደገፍ ረኺቡካ ተሎ ብብዙሓት ወገናት ድማ ተቃውሞ ኣጋጢሞሎም ኣብ ኤውሮጳ ምስተን ዓበይቲ ክለባት ዝጽብጸባ ባየር ሙኒኽ ቦርሲያ ዶርትመንድን ፒኤስጂን ነቲ መደብ ነጺገንኦ ጥራይ ዘይኮነስ ብትርውን ተቃይሞን ኣለዋ ማሕበራት ኩዕሶ እግሪ ኤውሮጳ ማለት ዩኤፋ ማሕበር ኩዕሶ እግሪ እንግሊዝን ፕሪሚየር ሊግን ፌደሬሽን ኩዕሶ እግሪ ስጳኛን ላሊጋን ፌደሬሽን ኩዕሶ እግሪ ኢጣልያን ሴሪአን ኣህጉራዊ ፌደሬሽን ኩዕሶ እግሪን ካልኦት ፌደሬሽናትን ውን ንውሕዳት ክለባት ጥራይ ዘርብሕ ዘይቆርዒ ፕሮጀክት ብምባል ነቲ መደብ ብትሪ ኮኒኖም ኣለዉ እቲ ንቐጻልነት ውድድር ሻምፒዮንስ ሊግ ኤውሮጳ ኣብ ምልክት ሕቶ ክእትዎ ምዃኑ ዝንገረሉ ዘሎ መደብ ተግባራዊ ንኸይከውን ድማ ኩሉ ሕጋውን ስፖርታውን ዘበለ ስጉምታት ክወስዱ ምዃኖም ኣጠንቂቖም ኣለዉ እቲ ስጉምታት ነተን ተሰማሚዐን ዘለዋ ክለባት ኣብ ውድድራት ሃገረን ኤውሮጳን ዓለምን ንኸይሳተፋ ምእጋድ ተጻወተን ድማ ምስ ሃገራውያን ክለባቶም ከይጻወቱ ምኽልካል ከጠቓልል ምዃኑን እቶም ፌደሬሽናት ወሲኾም ኣጠንቂቖም ኣለዉ ቀዳማይ ሚኒስተር ብሪጣንያ ቦሪስ ጆንሰን ውን ነተን ሱፐር ሊግ ኤውሮጳ ክጽምበርኦ ወሲነን ዘለዋ 6 ክለባት ፕሪሚየር ሊግ ብትሪ ድሕሪ ምኹናን እተን ክለባት ቅድሚ ናብቲ ሓደገኛ ዝበሎ ውድድር ምስታፈን ንሕቶ ደገፍተን ክምልሳት ጸዊዕሎም ካብ ሱፐር ሊግ ዝተጓነያ 14 ክለባት ፕሪሚየር ሊግ ድማ በቲ መጋጥምተን ዝኾነ ዓበይቲ ክለባት እንግሊዝ ወሰድኦ ናብቲ ሓድሽ ሊግ ናይ ምጽምባር ስጉምቲ ቁጣዕን ድሕሪ ምግላጽ ማሕበር ኩዕሶ እግሪ እንግሊዝ ካብ ፕሪሚየር ሊግ ኤፍኤ ካብን ካልኦት ውድድራትን ብምግላፍ ክቐጽዕን ይጽዋዕ ኣለዋ ብመሰረት እቲ 12 ክለባት ኤውሮጳ ተሰማሚዐናሉ ዘለዋ ንድፊ ንጽዋዕ ሱፐር ሊግ እትዕወተላ ጋንታ ኣስታት 400 ሚልዮን ዩሮ እቶት ክትረክብ እያ እዚ ድማ 3 ዕጽፍ ናይቲ ንዕውት ሻምፒዮንስ ሊግ ዝውሃብ ጉንዕ እዩ ጽዋዕ ሻምፒዮንስ ሊግ እትዓትር ጋንታ ካብ 120 ሚልዮን ዩሮ ዘይሓልፍ እቶት ትረክብ ብዘይካዚ እተን ካልኦት ኣብ ሱፐር ሊግ ኤውሮጳ ዝሳተፋ ክለባትን 1.9 ቢልዮን ዩሮ ክወሃበን እዩ ከከም ደረጃን ድማ ክማቐልኦ እየን እቲ ነዚ ሓድሽ ሊግ ከበግስኦ ዝደረኸን ቀንዲ ምኽንያት ድማ እዚ ገዚፍ ናይ ገንዘብ ረብሓ ከም ዝኾነ ይሕበር ሞሪኖ ካብ መዝነቱ ተባሪሩ ሮጀርስ ኔግልስማንን ኣተጠንቀም ሎም ዓመት ኣብ ኩሉ ውድድራት ዝፈሸለት ኣብ ፕሪሚየር ሊግ ድማ ካብ ራብዓይ ደረጃ ሒዛ ዘላ ዌስትሃም ብ5 ነጥቢ ድሒራት ትጓዓዝ ዘላ ቶተንሃም ነቲ ሓደ ግዜ ኣነ ኣብ ዓለም ዝበለጽኩ ኣሰልጣኒ እናበለ ዝጀሃር ዝነበረ ፖርቱጋላዊ ኣሰልጣኒኣ ብሶኒ ካብ መዝነቱ ኣባሪራላ ሞሪኖ ምስ ቶተንሃም ን17 ኣዋርሕ ጥራይ ድሕሪ ምጓዓዝዩ ገና ውዕሉ ከየእከለን ከሎ ዝባረር ዘሎ ጠንቂ መባረሪኡ ድማ ነዛ ጋንታ ናብ ዝበለጸ ደረጃ ከተደይባ ዝተዋሃበካ ሓላፍነት ብግቡእ ክትዋጽኦ ኣይከኣልካን ዝብል ከም ዝኾነ በታ ጋንታ ዝተዋሃበ ሓበሬታ ኣመልኪቱ ኣብ ትሕቲኡ ኮይኖም ዝተሓጋገዝዎ ዝነበሩ ካልኦት መሳርሕቱን ምስኡ ተባሪሮም ከም ዘለዉ እቲ ሓበሬታ ወሲኹ ኣረዲኡ ቶተንሃም ዝሓለፈ ዓርቢ ምስ ኤቨርተን ማዕረክ 2-2 ድሕሪ ምፍልላያን ናብቲ ድሕሪ 6 መዓልቲ ኣንጻር ሲቲ እተካይዶ ናይ ፍጻሜ ግጥም ካራቦ ኣካብ ኣብ ተማዕድወሉ ዘላንዩ ኣብ ወንበርታ ክለብ ዳንኤል ሌቪ ዓቕሉ ብምጽንቃቕ ኣሰልጣን ክባረር ኣዚዙ ሞሪኖ ጋንቱ ካብ ውድድራት ኤፍኤ ካብን ሊግ ኤውሮጳ እንድሕር ምግላፋ ካብ መዝነቱ ናይ ምብራር ሓደጋ አንጸላሊዎ ይጸኒሑ እዚ ኣሰልጣን ገና ውዕሉ ከእከለ ብምብራሩ ካብታ ጋንታ ክሳብ 20 ሚልዮን ዝበጽሕ ካሕሳ ካሓትት ከም ዝኽእል ዝሕበር ዘሎ ብዘይካዚ ክሳብ ስራሕ ዝረክብ ቶተንሃም ደሞዙ ክትከፍሎ ክትግደድ ምዃናውን ዝተፈላለዩ ጸብጻባት የመልክቱ ቶተንሃም ንሞሪኖ ዓመታዊ 15 ሚልዮን ፓውንድ መሃያ ከም እተኸፍለኳ ዝግለጽ እንተኾነ እቲ ሓቀኛ ደሞዙ ግናብ 10 ሚልዮን ፓውንድ ዝጽጋዕ ከም ዝኾነ ስፖርትስ ሜይል እትሕብር
إذا كم زيلون كله أسلطان جرمناوي كلب أربي لايبزيغ جرمناوي جوليان نيغلسمانن أسلطان ليستر سيتي بريندان روجرسن اتم نمرينو تكيوم نتوتنهام كسلطون بقدام نتحصيوم زلو أسلطان كم زخونو يحبرالهم توسخت زيناتاتم بولوس أكفافالي مانشستر سيتي كيفن دي بروينه أب عنكاريتو مقدأت أقاطيمو بمهلاو غانتو أبتزمت صومون أنصار بي اس جي تكايدو قطن فرق فصامي شامبيونز ليج أوروبا كي تخسرو سجع مهلاوات حبيروم اتبيرجماوي بقدام مشت أب قطن فرق فصامي اف اي كاب أنصار تشيلسي إنا تصاوت انكلايو مسنا تشيلسي نقولو كانت تقاج بحما أقباب دحر مودا أو أقرو تهاريموم ولاقوا بكلبوس توهب حبريتا انت زيلا التصاوتاي بتا أقاطيمو زول مقدأتي كساب حد ورحي كاب صوتك إلا كم زخل جني قلت علوم أتقعي أرسنال ألكساندر لاكازيت غانتو بسنبت مشات مصفولها مع حدا بحدا أبستفلاليتو لقط مقدأت أقاطيمو بمهلاو سولوسنا إكسري مرمراك كايد مخانو تفليتهم اتي مس مبكار أبو ميان قدامي أتقعي أرسنال كوينو زولو فرنساوي أبتقط بسنكتي أب حلاخيتو زقاط مقدأت صوتك قصر سلزي كأله أما بل 7 دقيق كان ميدا تغيرو كواتس ترايوم بزد ما كلبو أبتزمت صمون أنت أرفيارال اتكايدو قطن فرق فصامي ليج أوروبا كي خسرو تشقيلا كم زلا تغديصم أرسنال حال أغانتا أبو ميانغ بعصو مكرات تخلاخلتا ديفي لويز كيران تيرين اندما غنا أمسبرتي بمهلاوم أبتقط من فيارا رتي عناب زغطل صوتا كسجر كخبدا مخانو تنتنتي ملكتم ليستر سيتي بسنبت أبقطم إفي كاب نساوزهامتن حدا بادو دحري مرتعة دحر 52 عامتات نفلما غزينا فصامي قطم إفي كاب كتحالف بمخالا تاريخ سريحام أبتقطم أبالا كيليتشي إهيناتشي إنتا أنكو معوات تشوتو أمزجيبوم بزدما ليستر سيتي زمت 15 غنبوت مستان مانشستر سيتي حدا بادو رتي عنا فصامي السجرة تشيلسي نوانجا كتقطم أسلطان بي اس جي ماوريشيو بوتشيتينو كوخوبات قاعتا غانتا مبابي وعلو كنا وحتصفو مخانو حبيروم مبابي مستا غانتا زلو وعل زمت عامت كوازا بقع انت خونا كساب حجقنا وعلو كحدس ايكالن بزي دما التصاوتا ياب زمت كرمتي ناب ريال مادريد ويناب ليفربول كخيد كم زخقلي بسفيحو كنقرالو تصانيحوم فتوا تخطاتلتي نايزا چانل نايلو متحستو زيناتات سبورت ابزفتصينا لنا قدمي مسنباتنا ناي وترو مكتتالكم متبعكم من نقفيتاكم من اللابو السلام والسلام